سلام كمية تمسيوز خبركم تخطاتلتين لومي حاموس 15 طري ساعة 9 مشاس تدالوه هاقراون زيناتات حيزنا لكم قريبنا لنا كتكاتاتولنا بخبرنا عدم بيتروس منقص أرسل زينا من محدار زواقاش باركات تقبار مدوات كلتشين إسران حموشتن بمقم قام عبد وطن سراح كلتشين إسران شدشتن زيتيون عبد زوادوب سالا تعاري حارستوتن هطور كراماتن زمسجن أتوت كم ترخبة تجليتون هوسبيتال عبد غيح زعات غزمنا ومسارحيتات عبد بقعتن سلطنتن عقلقلوت عبيان ستواتو يقبرالون جابان فيليبينسن زبا وترن ناوسخاب زخدل زلو وان حدش وتهدراون تطاون وعل كتيمن بريزيدنت دونالد ترامب بالعلي التاوز توسن فريات تشيبس ناي 25 ميتاوي توسخ قرات وسينو منكس تشاينا تكالات هاغورو بأمريكان إسرائيل معبلة ناي سايبراو دحنة السوفتوير كيت كما نبرهيبون من محدار زواقاش باركات تكبار مدبات كلتشن عسران حموشتن بمقمقام عبد وطن سراح كلتشن عسران شدشتن زتيو وكيل إيرينا قداو تولدن زدالو وطبطاب ميكايل حدقو كاقربايون ممحدار زواقاش باركا بعصوتو سلسان عصوتو 4 طري عبارون تابزة كايرو آخيبا كلتشن عسران حموشتن بتصادفو كوم أكالات منقستن سراوتن زتسلاسل لمعاتاون ممحداراون نتفتات بمقمقام كلتشن عسران شدشن كتكبر صوت أنا مدبات زتيوم أبتي أززتي زمعراب حالفتي تكالات منقستن قنبارن كمونا محدرتينو زواتات زتسادفو آخيبا حالفتي كفلتات تكبار مدبات بمنت ازنبر وطنن تسادفو كومن بزمل كتاب زغربو تسبصاب نتفتات معقاب حامدن ماين مقراب مئكاب قبر طريتن حرشا قطرن كمون من ملاح حسرتات أقول قلوتات سمرتن تعنان بالعل تصادفو كم اتتكبر قليصوم أما حدرتينو زوباتا دما مسنا كلتشن 24 بمن تصار قسقاس تقبار مرباتن زقاتو مبدوهتاتن زملكت أهازاوي حبريتا بموراب أما بزعتو زتتكبر مربات أبرقتو هزبن سراوتن لعلوكات نبره حسرتات مقوعزيان كالوتن قنا آلوتاو تقلوا كم زنبرو مارديوم أمو داتا أب مودادن متصقانن بروجيكتات قرب توريس تماين هنصت كالات تمرتن زر مدن غواي كرم زارغنا غوحاف بيدونيتات كتكا كادستراوي مزغبا كحيل تحسد اواج مريد مقرام زوسر سقمتي معروين تريرن قون لما حضرتي كبابي حاجات سلطناتات كوهاب ابقعت تمرت زتوكر سقمت كوسد كاب انسساتات ناب سبز محلالفو حمامات ادهوبو كغبرلن كمون مسرح هنصت كوماو هوسبيتال هايكوتان كالوتن زتداناغي هنصاو سرحاتن كقلاطفو زبل ريتوتات قريبوم اما حدار زوباغاش بارك امباسادور محمود علي حوريه ابزهابو مزازم قال بدرجه استراتيجيكا وطن 5 عامتن كينيون تتحيزو زنبرمو بعتو زي تتحزم مربات مستي حدش مربات تطميرو كتغبر مخانو بمتقاس فوسا ماي كعوتات هنصتن صغنا ناي حمد صرغاتات نافورتي اب قمت زاتو وسخ صفحات كرمتاو حرشان مخعبات اتوتاونتن كمون محيال نتفتات مئكاب قبري مستيكالي لمعاتاون دحنتاون مربات برعل تساتفوكم كتكبر توتينو كابزلو مربات كلتشن 26 مخانو حبيروم أب زبادو بسالا تعاري حارستوتن هطور كراماتن زمسجن أتوت كم ترخبه أب استقايد جام أخيبا تجليتو وكليرينا في المنطقة زدالو تبتابالو ياسين صالح كورباين أب زباد دبوب هتر كرامات مستعار حرستوت تدميرو زمسجن مهرتي كم التارخبة كفل حرشان مريتن قاليتهم بعصر 4 تري أب كتما من دفرا أب استقايد أخيبا وانا دايركتر نايت كفلي آتو يمانا أبايا بزورو بتصاب أب رئيستي بحرستوت استقايد التعري أب كلن زباتات صبق زرقحن متأنن زنوبرو الزناب سلزوقع مهرتي كابنا إذا حلف عمد بشدو شيميتاويت كم زعابيه أبريهم كاب استحرسم 159 هكتار 81 مئتاويت أكل 17 مئتاويت رتات زترفة دما ناي قبا أزرتي كم زنبر بمتقاس أو وقتي كاب مهرتي زسكف تريتات أيع معصيب ويبالعات سلزينبرة حرستوت أمهم كم زرخبو حبيروم
ብዘይካዚ ውፅኢት ሃገራዊ ሕርሻዊ ምርምር ሓልሓለ ዝኾነ ልዕሊ 500 ኩንታል ምሩፅ ዘርኢ ስርናይን 140 ኩንታል ዝተዳቐለ ምሩፅ ዘርኢ ዕፉንን ንኣብነታውያን ሓረስቶት ተዓዲሉ ጽቡቕ ውፅኢት ከም ዝሃበ ኣብ ምርባሕ ደርሁ ንዝነጥፉ ሓረስቶት ድማ 95,000 ናይ ገደና ጨቓዊት ከም እተዓደላ ኣፍሊጡም ኣብ መላእቲ ዞባ ሰፊሕ መደባት ምፍዋስ ማይ ኩዕታትን ምምድማድ መሬት ሕርሻን ከም እተዓመ ኣብ ህንፀት ዝነበራ ዲጋታት ዓደ ጣል ሓዲዳን ዓደ ዕጥቀትን ድማ ከም እተዛዘማ ገሊጹ ተሳተፍቲ ድሕሪ ዘካየድዎ ዘተ ኣፍራይነት ንምዕባይ ዝተባጋገሰ መደባት ንኡስ ርቡሕ ቃጽዖ ሕርሻ ብሓረስቶት ንኽረዓም ዝግበር ጻዕሪ ክሕየል ከምኡውን ምሩፅ ኣዝርእቲ ቅድሚ ናይ ዘርኢ ወቕቲ ኣብ ኢድ ሓረስቶት ዝበጽሓሉ ባይታ ክፍጠር ኣዘኻኺሮም ኣብ መወዳእታ ኣመሓዳሪ ዞባ ደቡብ ኣቶ ሃብተ ኣብ ተስፋጽየን ዓቕሚ ናይቶም ኣብ ንኡስ ዞባታት ተዋፊሮም ዝርከቡ ክኢላታት ሕርሻ ንምብራኽን ትግባረ መደባት መዕቃብ ማይን ሓመድን ንምርጋጽን ብውህደት ክስራሕ ኣተሓሳሲቦም ሆስፒታል ዓዲ ቀይሕ ዝዓጠቆ ዘመናዊ መሳርሒታት ኣብ ብቕዓትን ስሉጥነትን ኣገልግሎት ዓብዪ ኣስተዋፅኦ ይገብር ከም ዘሎ ተገሊጹ ሓላፊ ምምሕዳርን ፋይናንስን ናይቲ ሆስፒታል ኣቶ ክብሮም ሽማንጉስ ኣብ ዝሃቦ ሓበሬታ ኣብቲ ሆስፒታል ዝረአ ዝነበረ ሕፅረት መሳርሒታትን ጽበት ክፍልታትን ንምቅላል ዝተወስደ ተበግሶ ኣብ ዝውሃብ ኣገልግሎት ልዑል ተራ ይፃወት ከም ዘሎ ኣፍሊጡ ቀረብ ሰዓት ንምውሓስ ተዋደደ ናውቲ ፀሓይ ውፅዓትን ምትእታው ናውቲ ፊዚዮቴራፒን እውን ነቲ ኣገልግሎት ብዓይነት ከም ዘበርሆ ኣብርሂቡ ሜዲካል ዳይሬክተር ሆስፒታል ዓዲ ቀይሕ ዶክተር ጸጋዝ ኣብ ክፍለዝጊ ብወገኑ ዘመናዊ ናይ ራጂ መሳርሒታት ቅድሚ ምትእታው ሕሙማት ናብ ኣስመራ ይለኣኹ ከም ዝነበሩ ብምዝካር ኣብዚ እዋን እዚ ግን መሰረታዊ ፍታሕ ከም ዝተረኽበ ዝነበረ ሃልኪ ከም ተወገደን ኣረዲዩ ዶክተር ናኦድ ፍስሓን ክኢላ ራጂ ኣቶ ከሰተ ገብሪ ህይወትን ብወገኖም እቲ ዘመናዊ ናውቲ ንተገልገልቲ ጥራይ ዘይኮነ ንሞያውያን እውን ዓብዪ ደገፍ ኮይንዎም ከም ዘሎ ገሊፆም ሆስፒታል ዓዲ ቀይሕ ክንክን ተመሓላለፍትን ዘይተመሓላለፍትን ሕማማት ከምኡውን ሕርሲ ፊዚዮቴራፒ ራጂ ሕክምና ስንን ዓይንን ፋርማስን ዘጠቃልል ኣገልግሎታት ይህብ ኣብ ንዞባ ፎረም ምምሕዳር ከባቢ ደናሎ ዝረአ ብርሰት ኣግራብ ብሓፈሻ መበቆላዊ ኣግራብ ድማ ብፍላይ ንምክልኻል ከም ዝሰረቱ ጻዕርታት ይካየድ ኣሎ ኣመሓዳሪ ምምሕዳር ከባቢ ኣቶ ኢብራሂም ዓሊ ንኤሪና ብዝሃብ ሓበሬታ ኣብ 2021-2022 ነበርቲ ዓድታት ደናሎ ድንጉለን ጊርጋሮን ብወፈራ ካብ ዝተኸልዎ ፈልስታት እቲ ልዕሊ 80 ሚታዊ ጸዲቑ ኣብ ጽቡቕ ደረጃ ከም ዝርከብ ብምግላጽ እዚ ድማ መርኣያ ዝተገብረሉ ምዕቃብን ምክንኻንን ከም ዝኾነ ኣረዲዩ ሓለፋ ኣሃዱ ቁጠባዊ ልምዓት ኣቶ ሳልሕ ኢብራሂም ብግዲኡ ሕብረተሰብ ንቕሓቱ ኣበሪኹ ዘሰላስሎ ዘሎ ናይ ዕቃብን ልምዓትን ኣግራብ ንጥፈታት ኣብ ባይታ ጽቡቕ ውፅኢት ይርከቦ ስለ ዘሎ ንዝበለጸ ውፅኢት መደባት ምግራብ ብሰፊሑ ክቕጽል ምዃኑ ገሊጹ ኣብ 2021-2022 ኣብ ምብራቃዊ ኣጻድፍ ኣስታት 40,000 ፈልስታት ኣግራብ ከም ተተኽለ ሰነዳት ምምሕዳር ንዞባ ፎሮ የነጽር ኣብ ንዞባ ፍዓበት ኮሚቴ ምውጋድ ጎዳእቲ ልምድታትን ምርግጋጽ መሰላት ቆልዑን ደቂ ኣንስትዮን ብ12-13 ጥሪ ገምጋም ስራሕን ስልጠናን ኣካይዳ ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንዞባ ኣቶ መሐመድ መሐመድ ስዒድ ኣብ ዘቕረቦ ጸብጻብ ኮሚቴ ኣብ ምምሕዳራት ከባቢ ኣብያተ ትምህርትን ካልእ ቦታታትን ጎስጓሳትን ስልጠናታትን ከም ዘካየደት ብምሕባር ኣብ ምውጋድ ክሽቦ ደቂ ኣንስትዮ ጽቡቕ ገስጋስ ተመዝጊቡ ከም ዘሎ ኣብ መርዓ ትሕቲ ዕድመ ግና ጽዑቕ ምክትታል ከም ዘድሊ ኣብርሂቡ ኣብቲ ኣጋጣሚ ብዛዕባ ጥዕናዊ ማሕበራዊ ስነ ኣእምሮውን ካልእን ሳዕቤናት ጎዳእቲ ልምድታትን ሕጋዊ ተሓታትነቱን ንኣባላት ኮሚቴ ምውጋድ ጎዳእቲ ልምድታትን ምርጋጽ መሰላት ቆልዑን ደቂ ኣንስትዮን ስልጠና ተዋሂቡ ኣመሓዳርቲ ንዞባ ኣቶ ኣሕመድ መሐመድ ኑር ረጀብ ኣብ ዘስምዖ ቃል እቲ ብዛዕባ ጎዳእቲ ልምድታትን መሰላት ቆልዑን ደቂ ኣንስትዮን ዝተኻየደ ገምጋምን ስልጠናን መቐጻልታ ናይቲ ብኮሚቴ ክካየድ ጸንሐ ሰፊሕ ንጥፈታት ከም ዝኾነ ብምጥቃስ እቲ ዕማም ሸቱ ክሳብ ዝወቅዕ ኩሎም ኣካላት ብውህደት ክሰርሑ ተላብዩ ተሳተፍቲ ኣብ መወዳእታ መርዓ ትሕቲ ዕድመ ንምግታእ ተራ ሚኒስትርታት ጥዕናን ትምህርትን ከምኡውን ፖሊስ ክዓዝዝ ነቲ ጉዳይ ዝምልከት ዝተማለአ መጽናዕቲ ክካየድ ጎስጓሳት ብዝለዓለ ክቕጽል ከምኡውን ኣነባበርቲ ዓዲ ኣብ ንጥፈታት ኮሚቴ ተሳተፍቲ ክኾኑ ዝብል ርእቶታት ኣቕሪቦም ዝኸበርኩም ተኸታተልቲ ዜና ውሽጢ ሃገር ኣብ ዝተዛዚሙ ዝቐጽል ኣህጉራዊ ዜናታት
ጃፓንን ፊሊፒንስን ዞባዊ ወጥርና ወሰኻብ ዝኸደሉ ዘሎ እዋን ሎሚ 15 ጥሪ ሓድሽ ወተሃደራውን ጸጥታውን ውዕል ከቲመን እዚ ስምዒት ዝተኸተመ ኣብ ሃገራት ማእከላይ ምብራቕን ኤስያን ናይ 9 መዓልታት ምብጻሕ ዝፍጽም ዘሎ ሚኒስተር ጉዳያት ወጻኢ ጃፓን ኣብ ከተማ ማኒላ ምስ ሚኒስተር ጉዳያት ወጻኢ ፊሊፒንስ ኣብ ዘካየዶ ርክብ እዩ እቲ ስምምዕ ኣብ መንጎ ሰራዊት ክልቴን ሃገራት ሎጂስቲካዊ ቀረብን ኣገልግሎታትን ብስሉጥ ንምልውዋጥ ዝኽእል እዩ ብዘይካዚ ጃፓን ኣብ 2025 ዓቕሚ ምክልኻል ፊሊፒንስ ዘመናዊ ንምግባር ዝሕግዝ ናይ 6 ቢልዮን ሞላ ክትገብር እያ ክልቲኦም ሚኒስትራት ብተወሳኺ ኣገዳስነት ናይቲ ኣብ መንጎ ጃፓን ፊሊፒንስን ኣሜሪካን ዘሎ ስልሳዊ ምትሕብባር ኣብ ምርግጋጽ ናጻን ክፉትን ዞባ ኢንዶ ፓሲፊክ ኣጉሊሖም ጃፓንን ፊሊፒንስን ሰራዊት ሓንቲ ኣብ መሬታ ካልአይቲ ንምውፋር ከምኡን ስሩዕ ሓበራዊ ልምምድ ንምክያድ ዝኽእል ወተሃደራዊ ስምምዕ ኣብ 2023 ከም ተፈራረማ ዝዝከር እዩ ጸጥታዊ ዝምድናታት ቀንዲ መሻርክቲ ኣሜሪካ ዝኾና ጃፓንን ፊሊፒንስን ብፍላይ ካብ ዝሓለፈ ቀረባ ዓመታት እናዓበየ ከም ዝመጸ ጸብጻባት ይገልጹ ፕሬዚደንት ዶናልድ ትራምፕ ኣብ ልዕሊ ናብ ሃገሩ ዝለኣኽ ኣብ ምስራሕ ዝተራቐቐ ቴክኖሎጂ ዝውዕል ዝተወሰነ ፍርያት ቺፕስ ናይ 25 ሚእታዊ ተወሳኺ ቀረጽ ወሲኑ እቲ ውሳነ ካብ ሎሚ 15 ጥሪ ተግባራዊ ከም ዝኸውን ቤት ጽሕፈት ዋይት ሃውስ ኣብ ዘውፅኦ መግለጺ ሓቢሩ እዚ ስጉምቲ ዝውሰድ ዘሎ ቤት ጽሕፈት ንግዲ ኣሜሪካ ብዘካየዶ መርመራ ካብ ካልኦት ሃገራት ዝለኣኽ ፍርያት ቺፕስ ንቁጠባን ሃገራዊ ድሕነትን ኣሜሪካ ኣብ ሓደጋ ዘእቱ ከም ዝኾነ ድሕሪ ምግላጹ እዩ ይኹን እምበር ሰንሰለት ቀረብ ቴክኖሎጂ ኣሜሪካን ዘቤታዊ መፍረን ንምድጋፍ ካብ ወፃኢ ዝኣቱ ፍርያት ቺፕስ ኣብዚ ተወሳኺ ቀረጽ ነፃ ከም ዝኾነ እዩ ዝሕበር ዘሎ ፕሬዚደንት ትራምፕ ኣብ ወርሒ ነሓሰ 2025 ኣብ ልዕሊ እታዊ ፍርያት ቺፕስ 100 ሚእታዊ ተወሳኺ ቀረጽ ክውስን መደብ ከም ዘለዎ ምግላጹ ዝዝከር እዩ መንግስቲ ቻይና ትካላት ሃገሩ ብኩባንያታት ኣሜሪካን እስራኤልን ዝማዕበለ ናይ ሳይቤራዊ ድሕነት ሶፍትዌር ከይጥቀማ መምርሒ ሂቡ ሰበስልጣን መንግስቲ ቻይና እቲ ናይ ወፃኢ ሶፍትዌር ተኣፋፊ ሓበሬታን ሰነዳትን ኣኪቡ ናብ ካልእ ሃገራት ክሰጋገር ከም ዝኽእል እዚ ድማ ሃገራዊ ድሕነት ሓደጋ ከም ዝኾነ እዮም ስጋኣቶም ዝገልጹ ዘለዉ በዚ መሰረት ትካላት ቻይና ክሳብ ቀዳማይ ፍርቂ ዓመት 2026 ክጥቀማሉ ዝጸንሐ ብኩባንያታት ኣሜሪካን እስራኤልን ዝማዕበለ ናይ ሳይቤራዊ ድሕነት ሶፍትዌር ብናይ ውሽጢ ዓዲ ቴክኖሎጂ ክትካእ ትእዛዝ ተዋሂቦን ኣሎ በዚ ሓድሽ ትእዛዝ ኣስታት 15 ትካላት ሳይቤራዊ ድሕነትን ቴክኖሎጂን ኣሜሪካን እስራኤልን በኣሉታ ክጽለዋየን እዚ ስጉምቲ እዚ ብቐንዱ ኣካል ናይቲ መንግስቲ ቻይና ኣብ ሃገራት ምዕራብ ዘሎ ጽግዕተኛነት ቴክኖሎጂ ንምንካይን ክሳብ 2027 ኣብ መንግስታውያን ኣገደስቲ ጽላታትን ዘሎ ናይ ወፃኢ ቴክኖሎጂ ብናይ ውሽጢ ዓዲ ንምትካእን ዝኽተሎ ዘሎ ስትራቴጂ ከም ዝኾነ እዮም ጸብጻባት ዝሕብሩ መንግስቲ ሩስያ ብስለያዊ ንጥፈታት ንዝኸሰሶ ዲፕሎማስኛ ብሪጣንያ ካብ ሃገሩ ክወፅእ ኣዚዙ እቲ ኣባል ኣብ ከተማ ሞስኮ ዝርከብ ኤምባሲ ብሪጣንያ ዝኾነ ዲፕሎማስኛ ምስ ትካል ስለያ ብሪጣንያ ምትእስሳር ከም ዝጸንሐን ብዲፕሎማስያዊ ሽፋን ኣብ ሃገሩ ክነጥፍ ከም ዝጸንሐን ብምኽሳስ እዩ መንግስቲ ሩስያ ነቲ ስጉምቲ ወሲዱ ዘሎ ሚኒስትር ጉዳያት ወፃኢ ሩስያ እቲ ብሪጣንያዊ ዲፕሎማስኛ ኣብ ውሽጢ 2 ሰሙን ካብ ሃገሩ ክወፅእ ኣዚዙ ኣሎ ብዘይካዚ ሚኒስትር ጉዳያት ወፃኢ ሩስያ ንምኽትል ኣምባሳደር ብሪጣንያ ኣብ ሃገሩ ጸዊዑ ብዛዕባ እቲ ጉዳይ ወግዓዊ ተቃውሞ ከም ዝገለጸላ ተቃሊሑ እዚ ከምዚ ኢሉ እንከሎ መንግስቲ ብሪጣንያ ነቲ ብሩስያ ዝተወስደ ስጉምቲ መሰረት ዘይብሉ ክብል ብምንጻግ ተመጣጣኒ መልሲ ግብሪ ከም ዝህበሉ ሓቢሩ ኣሎ መንግስቲ ሩስያ ኣብ ወርሒ ሚያዝያ 2025 ብተመሳሳሊ ጉዳይ ንዝኸሰሶም 2 ዲፕሎማስያኛታት ብሪጣንያ ካብ ሃገሩ ከም ዘባረረ ዝዝከር እዩ ካብ ቀንዲ መሻርክቲ ኣሜሪካ ዝኾነት ብሪጣንያ ንሩስያ ንምድራት ንዩክሬን ገዚፍ ወታደራዊ ደገፍ ካብ ዝገብራ ዘለዋ ሃገራት እያ ጸጥታ ደሴት ግሪንላንድ ኣብ ሓደጋ ከይወድቕ ተሰጊዩ ኣብ ዘለወሉ ዘሎ እዋን ሓያሎ ሃገራት ኤውሮጳ ናብታ ደሴት ሰራዊት ክልእኻ ጀሚረን ዕላማ እቲ ብፍቓድ ዴንማርክ ዝውሰድ ዘሎ ስጉምቲ ጸጥታ ዞባ ኣርክቲክ ንምውሓስ ምዃኑ ተን ሃገራት ገሊጸን ኣለዋ በዚ መሰረት ሽወደን ጀርመን ፈረንሳን ኖርዌይን ዝርከበን ሃገራት ኤውሮጳ ወተሃደራት ነፈርትን መራኽብን ኩናት ክልእኻ ከም ዝጀመራ ተፈሊጡ እቲ ተልእኾ ሓበራዊ ወተሃደራዊ ልምምድ ምክያድ ከም ዘጠቓልሉ እውን ተገሊጹ ኣሎ ፕሬዚደንት ኣሜሪካ ዶናልድ ትራምፕ ሃገሩ ንደሴት ግሪንላንድ ክትቆጻጸራ ምዃና ድሕሪ ምግላጹ ዴንማርክ እትርከበን ሃገራት ኤውሮጳ ተቃውሞአን ክገልጻ ከም ዝጸንሓ ዝፍለጥ እዩ ነቲ ውጥን ካብ ዝቃወማ ዘለዋ ሃገራት ኤውሮጳ ዝኾነት ፈረንሳ ኣብታ ደሴት ቤት ጽሕፈት ቆንስል ክትከፍት ምዃና ትማሊ 14 ጥሪ ምግላጻ ዝዝከር እዩ ኣሜሪካ ውፅያቶ ዘላ ነታ ደሴት ብውዲ ወይ ብግዲ ናይ ምቁፅጻር መደብ
ንጸጥታ ዞባ አርክቲክ ኣብ ሓደጋ ከውድቕ ከም ዝኽእል ሓያሎ ወገናት ከጠንቅቑ ጸኒሖም ኣለዉ ምቁጽጻር ደሴት ግሪንላንድ ጸጋታት ዞባ አርክቲክ ንምውናን ባይታ ከጣጥሕ ከም ዝኽእል ይግለጽ ኣሜሪካ ኣብታ ኣብ ደረጃ ዓለም ዝዓበየት ደሴት ካብ 1941 ወተሃደራዊ መደበር ከም ዘለዋ ጸብጸባት ይጠቕሱ ሓይልታት ጸጥታ ሩስያ ትማል 14 ጥሪ ኣብ ከተማ ሴንት ፒተርስበርግ ክካየድ ከም ዝተወጠነ ዝጠቐስዎ ሽበራዊ መጥቃዕቲ ከም ዘፍሸሉ ሓቢሮም እቲ ብዩክሬን ዝተሃንደሰ ውዲት ንኪላታት ኢንዱስትሪ መፍረ ኣጽዋር ዘነጻጸረ ምንባሩ ዝገለጹ ሰመዝ ጸጥታ ሩስያ ፈጸምቱ ዕላሞም ከይሃርሙ ከም ተታሕዙ ኣረድዮም እቲ ፈተነ መቐጸልታ ናይቲ ዩክሬን ኣብ ዝተፈላለያ ከተማታት ሃገሩ ክትህንድሶ ዝጸንሐት ፍሹል ሽበራዊ መጥቃዕታት ምዃኑ ዝገለጸ መንግስቲ ሩስያ ተወሳኺ ስጋት ንምምካት ጸጥታዊ መሓወራት ከም ዘስፍሕ ኣፍሊጡሎም እዚ ከምዚ ኢሉ እንከሎ ሰራዊት ሩስያ ሎሚ 15 ጥሪ ኣብ ልዕሊ ወተሃደራዊ ዕላማታት ዩክሬን ብርቱዕ ደብዳብ ከም ዘካየደ ገሊጹ በዚ ሓድሽ ደብዳብ ልዕሊ 150 ዕላማታት ከም ተሃርመ ዝጠቐሰ ሚኒስትሪ ምክልኻል ሩስያ ልዕሊ 300 ድሮናትን 20 ባሊስቲክ ሚሳይላትን ከም ዝተኮሰ ሓቢሩ ሩስያ ኣብ ልዕሊ ኣገደስቲ ዝበለቶ ዕላማታት ዩክሬን ተካይዶ ወተሃደራዊ ስጉምትታት ኣሕይላቶ ከም ዘላ ዝፍለጥ እዩ ቀዳማይ ሚኒስተር ካናዳ ማርክ ካርኔይ ካብ ትማሊ 14 ጥሪ ኣብ ቻይና ናይ 4 መዓልታት ዑደት ይፍጽም ኣሎ ኣብዚ ክሳብ ቀዳም 17 ጥሪ ዝቕጽል ዑደት ክልቴን ሃገራት ኣገደስቲ ቁጠባውን ንግዳውን ስምምዓት ክኽትማ ትጽቢት ይግበር እቲ ዑደት ቻይናን ካናዳን ስሩዕ ዲፕሎማስያዊ ርክባት ከካይዳ ባይታ ብምጥጣሕ ኣብ ምምሕያሽ ዝምድነን እወታዊ ተራ ክጻወት ከም ዝኽእል ሚኒስትሪ ጉዳያት ወጻኢ ቻይና ሓቢሩ ኣሎ ዲፕሎማስያውን ቁጠባውን ዝምድና ቻይናን ካናዳን ብፍላይ ካብ 2017 ከምቲ ዝድለ ክስጉም ከም ዘይጸንሐ ይጥቀስ ቀዳማይ ሚኒስተር ማርክ ካርኔይ ኣብ ውሽጢ 8 ዓመታት ንፈልማ ግዜ ኣብ ቻይና ዑደት ዝፍጽም ዘሎ መራሒ ካናዳ እዩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ምምሕዳር ዞባ ጋሸባርካ ትግባረ መደባት 2025 ብምግምጋም ኣብ ውጥን ስራሕ 2026 ዘትዩ ኣብ ዞባ ደቡብ ሳላ ጻዕሪ ሓረስቶትን ህጡር ክራማትን ዝምስገን እቶት ከም ተረኽበ ተገሊጹ ሆስፒታል ዓዲ ቀይሕ ዝዓጠቆ ዘመናዊ መሳርሒታት ኣብ በቕዓትን ስሉጥነትን ኣገልግሎት ዓብዪ ኣስተዋጽኦ ይገብር ኣሎ ጃፓንን ፊሊፒንስን ዞባዊ ወጥሪ እናወሰኸ ኣብ ዝኸዘሉ ዘሎ እዋን ሓድሽ ወተሃደራውን ጸጥታውን ውዕል ከቲመን ፕሬዚደንት ዶናልድ ትራምፕ ኣብ ልዕሊ እታዊ ዝተወሰነ ፍርያት ቺፕስ ናይ 25 ሚታዊ ተወሳኺ ቀረፅ ወሲኑ መንግስቲ ቻይና ትካላት ሃገሩ ብኣሜሪካን እስራኤልን ዝማዕበለ ናይ ሳይበራዊ ድሕነት ሶፍትዌር ከይጥቀማ መምርሒ ሂቦም ዝኸበርኩም ተኸታተልቲ ዜና ተፈጺሙ ምስ ተርፉ መደባትና ሰላም